እናሓደር ክትፍተው ትፍተው ይፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። እናሓደር ክትፍተው ትፍተው ፍትው ኢራብ መዓረይ ምእሳኽዩ ኣብ ሕዛት መዓለይ። ሸኻ ዓድና ለባሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉ ሞዛ ዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ትሽረበኺ ትቑነኺ ሸገ ወኒ ድራሪው ንዓይኒ ሃነይነ ኣቢሉኒ። ሰላም ሰላም ንዓኻትኩም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ፣ ከመይ ቀኒኹም? ምክትታልኩምን ሃናጺ ሓሳባትኩምን ርእይቶታትኩምን ኣይፈለየና። ንቐደም በሉ። ሓደ ሰብኣይ እዩ። ሰበይቱ ኣብ ዘዝተጋገየትሉ እዋን፣ "ከማኺ ኣንስትስ እምበር ክንደየን ክገብራ ዝውዕላ ዘለዋ?" እናበለ ኩሉ ሻዕ የሸግራ ነበረ። ንሳ ግና ኣይትምልሰሉን። ነታ ዓባይ ጓሉ እውን ከምኡ፣ "መሳትኹስ እምበር" እናበለ ወትሩ የሰክፋ ነበረ። ደሓር ወዲ ይወልድ እሞ፣ እቲ ወዲ ቁሩብ ግብዝ ምስ በለ ኸኣ ከምኡ ክብሎ ጀመረ። "ኣነ ክንዳኻ ከለኹ በይነየ ዝጓሲ ነይረ፣ ከምዚየ ዝገብር ነይረ" እናበለ ድማ ይጀሃረሉ። ሓደ መዓልቲ ከም ኣመሉ ወዱ ምስ ተጋግየ፣ "መሳትኻስ እምበር" ኢሉ ምስ ጀመረሉ፣ ምርር ዝበሎ ቆልዓ፣ "ኣንታ ኣቦይ፣ ንዓይ መሳትኻ እናበልካ እሞ ክተብለኒሲ፣ መሳትኻስ እምበር ሃገር እዮም ዝመርሑ ዘለዉ?" ኢሉ ነቲ ሰብኣይ እታ ቃል ከም ዘይደግማ ገበሮ ይበሃል። ሓደ ሰብኣይ ብኤሌክትሪክ እትሰርሕ መጋዝ እናተጠቕመ እንከሎ፣ ሃንደበት ኩለን ኣጻብዕቱ ይቑረጻ እሞ፣ ንሕክምናዊ ረድኤት ናብ ሆስፒታል ክፍሊ ህጹጽ ረድኤት የምርሕ። ዶክተር፣ "ኣጻብዕትኻ ሃበኒ እሞ፣ ሽዑ ኣነ እንታይ ክገብር ከም ዘለኒ ክትርኢ" ክብል ነቲ ግዳይ ተወከሶ። ግዳይ፣ "ኣጻብዕተይ ደኣ ኣይተመላእክወንን" በሎ። ዶክተር፣ "ስለምንታይ ዘይተመላእካየን?" ሓተቶ ከም እንደገና። ግዳይ፣ "ዶክተር፣ በየናይ ኣጻብዕተይ እሞ ክእክበን?" በሎ። ኣብ ሓደ ዓቢ ትካል ዝሰርሕ ዋርድያ እዩ። ብመስተ ተሰኒፉ ስርሑ እናቐጸለ እንከሎ፣ ብለይቲ ናብቲ ዝሕልዎ ገዛ ሰረቕቲ ኣትዮም ብርክት ዝበለ ገንዘብን ንብረትን ይሰርቁ እሞ፣ በዚ ዝጓሃየ ዋና ነቲ ዋርድያ ናብ መደበር ፖሊስ ይኸሶ። መርማሪ ፖሊስ፣ "ስማዕ እስከ፣ ኣብ ስራሕ እንከለኻ መስተ ክሰቲ ክልኩል ምዃኑ ኣይትፈልጥን ዲኻ?" ክብል ሓተቶ። ዋርድያ፣ "ኣጸቢቐ እፈልጥ። ናብ ስራሕ ቅድሚ ምእታወይ እንተዘይኮይኑ፣ ኣብ ስራሕ እንከለኹ መስተ ሰትየ ኣይፈልጥን እየ" ክብል መለሰሉ። ሰመረ ንዓርኩ መድሃኔ ሃንደበት፣ "ኣደይ ሕጂ እንታይ ትገብር ኣላ?" ክብል ምስ ሓተቶ፣ ብሃንደበታውን ከቢድን ሕቶ ዓርኩ ዝሰንበደ መድሃኔ፣ እንታይ ከም ዝምልሰሉ ጨኒቕዎ ክሓስብ ድሕሪ ምጽናሕ፣ "ተስተንፍስ ኣላ" ክብል መለሰሉ። ሓንቲ ጎርዞ ናብ ሓደ ፋርማሲ ብምኻድ፣ ስምንተ ኣለዎ ነቲ ፋርማሲስት ትሓቶ። ፋርማሲስት ብሕቶኣ ተገሪሙ፣ "ስመ ደኣ ንምንታይ ደሊኽዮ?" ክብል ተወከሳ። "በዓል ቤተይ ንዓይ ገዲፉ ምስ ካልእ ጓል ኣንስተይቲ ይኸይድ ስለ ዘሎ፣ ስሚ ኣስትየ ክቐትሎ ደልየ ኣለኹ" ክትብል ብሕርቃን ጨደረት። ወዮ ፋርማሲስት ልቦና ብዝመልኦ ኣገባብ ሓሳባታ ግጉይ ከም ዘሎ ከማኽራ ፈተነ። እታ ጎርዞ ግና ማዕድኡ ስለ ዘይተዋሕጠላ፣ በዓል ቤታ ምስ ካልእ ጓል ኣንስተይቲ ተሓቋቒፉ ተሳኢሉ እንከሎ ዘርኢ ስእሊ ካብ ቦርሳኣ ብምውጻእ፣ "ረኣዮ እሞ እዚ ካሕዳም፣ ኣብ ላዕሊ ሓዳርካ ምስ ካልእ ጓል ኣንስተይቲ ምኻድ ገበን ኣይኮነን?" ኢላ ብሕርቃን ክትዛረብ እንከላ፣ እቲ ፋርማሲስት እታ ኣብቲ ስእሊ ዘላ ጓል ኣንስተይቲ በዓልቲ ቤቱ ኮይና ስለ ዝረኸባ፣ "ኣነ ደኣ ናይ ሓኪም ወረቐት ዘለኪ ኣይመሰለንን እምበር፣ ነዚ ደኣ ስሚ እኳ ከውሕዶ" እናበለ ስሚ ከምጽኣላ ናብ ውሽጢ ክፍሊ ኣተወ ንብለኩም። ሓንቲ በዓል ቤታ ልክዕ ከም ናታ ገይሩ ከም ዘፍቅራ ዘይትኣምን ሰበይቲ እያ። ንበዓል ቤታ ወትሩ ክኣቱ ክወጽእ የፍቅራን ኣየፍቅራን ብሕቶ ተዋጥሮ ነበረት። ንሱ ኸኣ ኩሉ ግዜ ኣመና ከም ዘፍቅራ ይገልጸላ። እንተኾነ ብመልሓሱ እምበር ብግብርስ ትርኢ ነበረትን። ከም ወትሩ ሓደ ምሸት ማዕረ ክንደይ ከም ዘፍቅራ ሓተተቶ። ብኸመይ ከም ዘረድኣ ኣዕሚቑ ብምሕሳብ ናብኣ ጥውይ ይበለ እሞ፣ "ትርእይያ ዶ ኣለኺ እዛ ሞባይል?" በላ። ናይ እወ ርእሳ ነቕነቐትሉ። ቀጺሉ፣ "እዛ ሞባይል ከም ኣነ እንተ ደኣ ወሲድክያ፣ እታ ሲም ካርድኻ ንስኺ ኢኺ። ስለዚ ኣነ ብዘይ ብኣኺ ልክዕ ከምዛ ሞባይል ብዘይ ሲም ካርድ ትርጉም የብለይን" መለሰላ። ቁሩብ ድሕሪ ምህዳእ ናብ ክሽነኣ ኣበለት እሞ ሰብኣይ ሕቖኣ ምስ ሃበቶ፣ እንቃዕ እናስተንፈሰ፣ "ኡፍ! እንቋዕ እዛ ሞባይል ክልተ ሲም ካርድ ከም እተእቱ ትፈልጥ ኣይኮነት" በለ። ሰበይቲ ንሰብኣያ፣ "እዋይ፣ ኣነሲ ብኻ ጋዜጣ ነይረ እንተዝኸውን፣ ኩሉ ግዜ ምሳኻ ክህሉ" ትብሎ እሞ፣ ሰብኣይ ትቕብል ኣቢሉ፣ "ኣየወ፣ ኣንስቲ ጋዜጣ እንተ ትነብራ፣ ንግሆ ንግሆ እኳ ሓደስቲ ምሃለዋኒ" በላ። ሓደ ንጉስ እዩ ህዝቢ ኣኪቡ ትብዓቶም ንምፍታሽ፣ "ሓደ ካባኹም ናብዚ ሓራግጽን ኣትማንን ዝመልኦ ሩባ ዓድና ኣትዩ ብተኣምር ከይተበልዐ ምስ ዝወጽእ፣ ጓለይን ፍርቂ ሃብተይን ክህቦ እየ" ኢሉ ዘረብኡ ከይወደአ፣ ሓደ ጎበዝ ናብቲ ሩባ ኣትዩ ሻቡ ክወጽእ ረኣየ። ሽዑ እቲ ንጉስ ናብቲ ጎበዝ ቀሪቡ፣ "ኣንበሳ፣ በል ሕጂ እንታይ ኢኻ ትደሊ ንገረኒ" ክብል ሓተቶ። ወዮ ጎበዝ ድማ ብስንባደ ዝኣክል እንቃዕ እናስተንፈሰ፣ "ኩሉ ትብሎ ዘለኻ ኣይደልን እየ፣ ናብዚ ሩባ ደፊኡ ዘእትወኒ ሰብ ጥራይ ንገረኒ" በሎ ይበሃል። ሓደ ምሉእ ዕድሚኡ ሰሪሑ ብዙሕ ገንዘብ ዝኣከበ ሰብኣይ እዩ። ካብ ምሕር ፍቕሪ ገንዘብ ብዙሕ ከውጽእ ኣይፈቱን ነበረ። በዓልቲ ቤቱ ወትሩ ብብቁምሳ ኣመራሪት እያ። እንተኾነ ህይወት ኩሉ ግዜ ደው ኢልና ክንነብር ስለ ዘይተፍቅደልና፣ መዓልቲ ሞቱ በጺሑ ኣብ ኣፍ ሞት ተረኽበ። ዝበዝሐ ኣብ ኣፍ ሞት ዝበጽሐ ሰብ ክናሳሕን ዘለዎ ሃብቱ ከውርስን እኳ ዝረአ እንተኾነ፣ እዚ ሰብኣይ ግን ዋላ ምስ ሞተ እዩ ገንዘቡ ምስኡ ክቕበር ብሂጉ። ንበዓልቲ ቤቱ ድማ ምስ ሞተ ገንዘቡ ምስኡ ክቕበር ቃል ኣእትዩ ካብዛ ዓለም ብሞት ተፈልየ። በዓልቲ ቤቱ እምንቲ ብምንባራ ቃላ ክትዓጽፍ ኣይደለየትን። ክቕበር እንከሎ ድማ ሓደ ባኮ ናብቲ ጉድጓድ ኣእተወቶ። እቶም ታሪኹ ኣቐዲሞም ሰሚዖም ዝጸንሑ ቀባሮ እንደገና ብተግባራት እታ ሰበይቱ ተገረሙን ጸረፍዋን። መሓዛኣ ናብኣ ቅርብ ኢላ፣ "ኣንቲ ተጸሊልኪ ዲኺ? ናይ ብሓቂ ዲኺ ኩሉ ገንዘቡ ምስኡ ክቕበር ትገብሪ ዘለኺ?" በለታ እሞ ቃል ቃል ምዃና ብምሕባር እቲ ክትገብሮ ዝግብኣ ከም ዝገበረት ገለጸትላ። "እሞ ሓንቲ ሳንቲም ከየጉደልኪ ኩሉ ምስኡ ክትቀብርዮ?" ደጊማ ብኣግርሞት ሓተተታ። ሰበይቲ ርግእ ኢላ፣ "እወ፣ ኩሉ እቲ ገንዘብ ናብ ሕሳበይ ኣእትየ፣ ኩለን እተን ገንዘቡ ኣብ ቸክ ጽሒፈ ሂበዮ ዘለኹ" በለታ። ሓደ ግዜ ሓንቲ ኣደ መፍትሕ ዝወሓጠ ንእሽቶ ወዳ ሒዛ ናብ ሕክምና ትኸደልኩም። ነቲ ሓኪም ኩሉ እቲ ዘጋጠመ ነጊራ ኸኣ ቀልጢፉ ነታ መፍትሕ ከውጽኣላ ትሕብሮ። ሓኪም ብዛዕባ እቲ ቆልዓ እናሓሰበ፣ "እቲ ቆልዓ መዓስ እዩ ነታ መፍትሕ ውሒጥዋ?" ሰበይቲ፣ "ቅድሚ 10 መዓልቲ።" ዶክተር እናሰንበደ፣ "ኣ? ስለምንታይ ደኣ ክሳብ 10 መዓልቲ ኣብ ገዛ ኣጽኒሕኩሞ?" "ኣብቲ መፍትሕ ዝወሓጠላ ግዜ ካልኣይቲ መፍትሕ ስለ ዝነበረትና ብዙሕ ኣይተሸገርናን ኔርና። ሕጂ ግን እታ ዝነበረትና ቅዳሕ መፍትሕ ጠፊኣ" በለቶ። ሓደ መንእሰይ ንሓንቲ ጎርዞ ኣዝዩ የፍቅራ እሞ ግና ሓቦ ገይሩ ክዛረባ ዓቕሚ ይሓጽሮ። ሓደ ምሸት ግን ብመልእኽቲ ሞባይል ገይሩ ፍቕሩ ክገልጸላ ሓሳብ መጾ። ካብ ዝጥምታ ነዊሕ ከም ዘቑጸረን እንተኾነ ርዝነት ፍቕራን መልክዓን ደፊሩ ክዛረባ ከም ዘየኽኣሎ ብምግላጽ ጥዑም መልሲ ከም ዝጽበ ጽሒፉ ይሰደላ። እንተኾነ እቲ ዝነበሮ ፍርሒ ነቲ መልእኽቲ ምስ ሰደደላ ዝያዳ መሊሱ ገደዶ። ሕራይ እንተዘይበለትኒኸ ዝብል ሓሳብ ቅድሚ ዝኣገረ ክርብሾ ጀመረ። ብዝኾነ ሞባይሉ ድሕሪ 10 ደቂቕ ድምጺ መልእኽቲ ኣስምዐት። ህርመት ልቡ ብናህሪ ወሰኸ። እንታይ መልሲ ከም ዝመጾ ንምርኣይ ኣመና ፈርሐ። በቃ ክልተ ዕጫ ሒዙ ንጽባሒቱ ከንብባ ወሲኑ ድማ ደቀሰ። ንግሆ ተንሲኡ ክኸፍታ ደየበ። ሕራይ ዶ ኢላትኒ ትኸውን? ንነብሱ ሓተተ። ሽዑ እውን ስለ ዝፈርሐ ቅድም ክተሓጻጸብን ክቖርስን እዩ ወሲኑ። ብድሕሪኡ ድማ እናተረበጸ ከፈታ። ዝገርም እዩ። ይቕሬታ፣ ዘለኩም ሕሳብ ጎደሎ ስለ ዘሎ ዝተላእከ መልእኽቲ ክበጽሕ ኣይከኣለን ዝብል መልሲ ጸንሖ። ኣብ ሓድሽ ዓመት እዩ ነይሩ። ነቲ በዓል ምስ ስድራኣ ክተብዕሎ ሓንቲ ጥርሙዝ ዊስኪ ሒዛ መኪና ኣልዒላ ትብገስ። ምስ ስድራኣ ብስራሕ ምኽንያት ነዊሕ ስለ ዝተፈለየት፣ ኣብ ጉዕዞኣ እቲ ምስ ስድራኣ ተራኺባ እተሕልፎ ጥዑም ህይወት ጥራሕ እያ ትሓስብ ዝነበረት። ኣብቲ ጥዑም ሕልሚ ሓሳብ ግን ካብ ሓሳባ ዘበራብራ ኩነት ኣብ ማእከል ጽርግያ ኣጋጠማ። ሓደ ከም ናታ ሕልሚ ሓሳብ ሒዙ ዝነበረ እዩ ዝኸውን ብቐጥታ ኣተዋ። ሰበይቲ ካብቲ ሓደጋ ክተምልጥ መኪናኣ ሕጭጭ እናበለት እኳ እንተጠዋወየታ፣ ካብቲ ሓደጋ ክተምልጥ ኣይከኣለትን፣ ተጋጭያ። ክልቲኤን መኪና ድማ ብኸፊል ተሃስያ። እቲ ሰብኣይ ብሕርቃን ወጺኡ ነታ ሰበይቲ ከጓጥጠላ ጀመረ። ሰበይቲ እቲ ጥፍኣት ናይ ዝኾነ ይኹን ከተተሃዳድኦ ፈተነት። ይቕሬታ እናበለት ናብ መኪናኣ ረኣየት እሞ፣ ረኣዮ እሞ ናይ ዕድል ነገር፣ ክገርመካ ሓድሽ ዓመት ምስ ስድራይ ከሕልፎ ኢለ እንድየ ነዛ ዊስኪ ተማሊኤያ፣ ኩሉ ፋሕፋሕ ኢሉ ክንሱስ ወላ ሓንቲ ዘይኮነት፣ ዘይሓሰብካዮ ርኸብ እዩ። ንዓ በል ብሓንሳብ ኴንና ሓድሽ ዓመት ነብዕል በለቶ እሞ ህድእ እናበለ ነታ ከፊታ ዝሃበቶ ዊስኪ ተቐቢሉ ፍርቂ ኣብጽሓ። ጸኒሑ ግን እዋእ ንስኺ ኸ ደኣ ኣይትሰትይን ዲኺ ኢሉ ምስ ሓተታ፣ ኣይ ኣነስ ደሓን ክሳዕ ፖሊስ ትራፊክ ዝመጽእ ክጽበ በለቶ። ሓደ መዓልቲ ሓንቲ ኣደ ሓሚመን ናብ ሕክምና ክምርመራ ይኸዳልኩም። ዶክተር ዘለዎ ሕቶታት ምስ ሓተተን ገላቢጡ መርመረን። ድሕሪ 4 ደቂቕ ድማ ሓሲቡ እቲ ጸገመን ነገረን እሞ እናወጨጫ ካብቲ ቤት ጽሕፈት ወጻ። ሓደ ብዕድመ ድፍእ ዘበለ ካልእ ዶክተር ኩነታተን ተዓዚቡ ደው ኣቢሉ ጸገመን ምስ ተወከሰን ኩሉ ዘርዚረን ነገረኦ። ብቐጥታ ናብቲ ዝመርመረን ዶክተር ከይዱ ድማ ብነድሪ፣ እንታይ እዩ ጸገምካ? እዘን ሰበይቲ 63 እዩ ዕድሜኤን። ኣርባዕተ ደቀን ድማ ድሮ 17 ቆልዑ ወሊዶም ኣለዉ። ከመይ ገይረን ኣብዚ ዕድመ ክጠንሳ ይኽእላ? ጠኒስክን ኣለኽን ትብለን? ብምባል ሕቶታት ኣዝነበሉ እሞ እቲ መንእሰይ ዶክተር ፍሽኽ እናበለ፣ ሕቕቕተአን ግን ገዲፍወን ምሽ? በሎ። ናብ ቤት ፍርዲ በትሪ ሒዞም ቀይቀይ እናበሉ እዮም ኣትዮም። እቲ ዳኛ ንዕኦምን ንናይ ፍትሕ ወረቓቕቶምን እናመላለሰ ብኣንክሮ ድሕሪ ምዕዛብ፣ ንስኽን ጓል 95 ዓመት ኢኽን፣ በዓል ቤትክን ድማ ወዲ 97 ዓመት። ን75 ዓመት ድማ ኣብ ሓዳር ጸኒሕኩም። እንታይ ተረኺቡ ሕጂ ኣብዚ ዕድመ እዚ ንፍትሕ ትሓቱ ኣለኹም? ኢሉ ብኣግርሞት ቃና ተዛረቦም እሞ፣ ንነዊሕ ዓመታት እያ ጸሊኣትኒ ክቡር ዳኛ። መጀመርያ መሲሉኒ እየ ተመርዕየያ እምበር፣ ብርግጽ ንዓይ ትኸውን ሰበይቲ ኣይነበረትን። እቶም ሰብኣይ ብነድሪ ዝተዛረብዎ ቃላት ነበረ። እሞ ስለምንታይ እዚ ኩሉ ዓመታት ብሓንሳብ ትነብሩ ኔርኩም? ኢሉ እቲ ዳኛ ምስ ሓተቶም፣ ፍትሕ ንቆልዑ ማዕረ ክንደይ ሃሳዪ ከም ዝኾነ ስለ ዝተረዳእና ኢና ክሳብ ዝሞቱ ክንጽበ ጸኒሕና በልኦም። 10ይ ዓመት መርዕኦም ንምብዓል እዮም ዝሸባሸቡ ነይሮም። ብፍላይ እቲ ሰብኣይ ነታ መዓልቲ ኣዝዩ ተሃንጥዩላ ስለ ዝነበረ ብዙሕ እዩ ዝሓልም ነይሩ። ናብ በዓልቲ ቤቱ ከይዱ ኸኣ፣ ጽብቕተይ፣ 10ይ ዓመትና ኣበይ ኮይንና ኢና ክነብዕሎ? ክብል ተወከሳ። ዘይተጸበየቶ ሃንደበት ሕቶ ኮይንዋ፣ ንስኻ ኣበይ ይሕሸካ? ክትብል ንሕቶኡ ብሕቶ መለሰትሉ። ሰብኣይ ኣዒንቱ ናብ ሰማይ እናጠመተ፣ እቲ ቦታ ንውሽጠይ ሙቐት ዝፈጥር ክኸውን ኣለዎ። ንዓይኒ ዘጽግብን ንኸብዲ ዘህጥርን ትሕዝቶ ዘለዎ ኮይኑ፣ ቅድሚ ሕጂ ፈጺመ ኣትየዮ ዘይፈልጥ ክኸውን ኣለዎ፣ ምስ በላ፣ እሞ ከምኡ እንተኾይኑ ኣብ ክሽነና እንተገበርናዮኸ? ክትብል መለሰትሉ። ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ፣ ኣብ መወዳእታ፣ ንሞያኻ ወይ ክእለትካ ባዕልኻ ምንኣድ፣ ኣነ ምባል፣ ጥቕሙ ዶ ይበዝሕ ጉድኣቱ? መልስኹም ክንጽበ ኢና። ንስለ ተሳትፎኹም ነመስግን። ሰላም ወሰናይ ንኹልና።